بها ሕይወትና ዓለም ዝሃበ ዳግም ሕጁን ምሕረቱ ክበና ንሃገርና ንህዝብና ሰላም ክብ ኣምላኽና ቅዱስ ዋዕድ ይኹን። ስደትና ዘብቃዓሉ ሕማምና ዝፍወሰሉ ሽግርና ዘለየሉ ምፍላያትና ምሕፋምና ዝኾነሉ ቤተ ክርስቲያንና ሰላማ ዝነብሰሉ ዘመን ይግበረልና ኣምላኽና። በረኸትን ረድኤትን ርኅራ ማላጅነትን ናይ ወላዲት ኣምላክ ድንግል ማርያም ኣይፈልየና። ኣቡነ ዘበሰማያት ንበል አብ ሰማያት ነብራ ቦና ሰማይ